ተሓምባቢ ንኾረሻ ኣርውዩኒ ጸባ ሰተ፣ ኣርውዩኒ ጸባ ሰተ፣ ሽደን ጎምቦል እንኳዕ ተወለደ። ንመላእ ህዝቢ ኤርትራ ኣብ ውሽጥን ወጻእን ዮሃና፣ እንቋዕ ሓጎሰና፣ እንቋዕ ነዚ ታሪኻዊ ዓወት እዚ በቓዕና ክንብል ንፈቱ። ፈለማ ኤርትራዊ ቢንያም ግርማይ ኣብ መበል 111 ታሪኽ ናይ ቱር ዲ ፍራንስ ቀዳማይ ቀጠልያ ማልያ ዝወሰደ ኣፍሪቃዊ ኮይኑ ተሸሊሙ ኣሎ። እዚ ዘሐብን ታሪኽ እዚ ኸኣ ንመላእ ህዝቢ ኤርትራ ዮሃና ክንብል ንፈቱ። ቱር ዲ ፍራንስ ልዕሊ ሰለስተ ቅነ ኣቓልቦና ስሒቡ ቀንዩ። ኣብ መወዳእታ ግን ኣርባዕተ ሃገራትን ኣርባዕተ ሰባትን ጥራይ እዮም ተዓዊቶምሉ። ኤርትራ፣ ኤኳዶር፣ ስሎቬንያ፣ ቤልጁም። ተቐዳደምቲ እንተ ደኣ ርኢና ኸኣ ቢንያም፣ ፖጋሸር፣ ሬምኮ፣ ካራፓስ ኣብ መወዳእትኡ በዞም ኣርባዕተ ሰባት ጥራሕ ተደምዲሙ። ስለዚ ኣካል ናይዚ ክንከውን ምኽኣልና ዘሐብን ታሪኽ እዩ እሞ ንመላእ ህዝቢ ኤርትራ ደጊመ ዮሃና ይብል። ኣብዚ ኣብ ስቱድዮ ምሳይ ኣሰልጣኒ ሙሴ ኣስየል ኣሎ። ሙሴ፣ እንቋዕ ሓጎሰና፣ እንቋዕ ነዚ ታሪኻዊ ዓወት እዚ በቓዕና። እንቋዕ ሓጎሰና ተስፋልደት። ጽቡቕ። ሎሚ ተወዲኡ ኣሎ ቱር ዲ ፍራንስ፣ መደምደምታ ተረኺቡሉ ኣሎ። ንኹላህና እንጠልጢሉ ዝቐነየ ከቢድ ውድድር ተኻይዱ፣ መወዳእትኡ ከኣ ብዓወት ኤርትራዊ ቢንያም ግርማይ ተዛዚሙ ኣሎ። እስከ ብሓፈሽኡ ናይ ቢንያም ዓወት ከመይ ኢና ንግምግሞ፣ ከመይ ኢና ንሪኦ? ሓደ መጀመርያ ከምቲ ዝበልካዮ ንኹሉ ህዝቢ ኤርትራ እንቋዕ ሓጎሰና ክንብሎ ይደሊ። እንድሕር ርኢናዮ ኮይና ናይ ቢንያም ቀጻሊ ክንራኸብ ቀኒና ኢና። ኣዝዩ ኣንጠልጣሊ ኩነታት እዩ ነይሩ። ምኽንያቱ ሓደ እቲ እንታይ ኢኻ ትምርኮስ ኣብዚ ቢንያም ዝነበሮ ወኒንዎ ዝነበረ ብቕዓት ብብቕዓቱ ዘሰክፍ ተቐዳዳማይ ኮይኑ ኣይኮነን ቀሪቡ ብዚ ውድድር ቱር ዲ ፍራንስ። ምናልባሽ ብዙሕ ሰብ ክትጽበዮ ኣይከኣልን ይኸውን፣ ከምዚ ኩሉ ግዜ ክበሃል ዝቐነየ ሓንቲ መድረኽ ዶ ዝስዕረልና ከምዝን ከምዝን። ኣብቲ ውድድር ኣቲና ምስ ረኣናዮ ግን ወኒንዎ ዝነበረ ብቕዓት ቀሊል ብቕዓት ኣይኮነን። መዳርግቲ ይነበሮ። ናቱ ኣብነት ርኢናዮ ኢና። ምኽንያቱ ማን ሓደ ብሓደ ተተራኺቦም ካብቶም ኣለዉ ዝበሃሉ ስፕሪንተራት ዝሰዓሮ የለን። እንትርፎ ልዕሊ 70 ሚእታዊት፣ 80 ሚእታዊት ሓገዝ ናይ ጋንታ ጌርካ መጺኻ እንተዘይኮይኑ፣ ጃስፐር ፊሊፕሰን ዝስዕሮ ዝነበረ፣ ከምዚ ኩልና ንሪኦ ነበርና። ክልተ ግዜ ግን እቲ ንፊሊፕሰን ዝሰርሓሉ ነበረ ሰብ ቫንደርፖል ካብ ጸወታ ወጻኢ ኣብ ዝኾነሉ እዋን ግን ክልተ ግዜ ተራኺቦም፣ ክልተ ግዜ ቢንያም ይስዒርዎም። ስለዚ ምስቲ ኩሉ ርኢኻዮ እቲ ብቕዓቱ ዝነበረ ቢንያም ክወስዳ ዝግብኦ ተቐዳዳማይ እዩ። ኣብዚ ናይ ብሓቂ ዕጋበትና ላዕሊ እዩ። ብጣዕሚ፣ ብጣዕሚ። ልክዕ ከምዚ ክትብሎ ዝጸናሕካ ብቕዓቱ ኣዝዩ ብሉጽ እዩ ናይ ቢንያም። ኣብዚ ዓመት እዚ እቲ መውደቕቲ ኣጋጢምዎ እዩ፣ ተደጋጋሚ መውደቕትታት ኣጋጢምዎ እዩ። ግን ብሓፈሽኡ እንተ ደኣ ርኢናያ እዛ ዓመት እዚኣ ኣብ ናይ ጉዕዞ ናይ ቅድድም ብሽክለታ ናይ ቢንያም ፍልይቲ ዓመት እያ፣ ብልጽቲ ዓመት እያ። ታሪኽ እዩ ሰሪሑ። ኣብዚ ቱር ዲ ፍራንስ እንተ ደኣ ተዓዚብናየን ኣብነት እተን ሸሞንተ ነበራ ናይ ቅጽበታዊ ውድድር መድረኻት ኣብ ኩላተን ምስ ቀዳሞት 10 ኮይኑ እዩ ኣትዩ። ሓንቲ እታ ድወደቐላ ጥራሕ። መድረኽ 16 እታ ድወደቐ እንተዘይኮይኑ ምስ ቀዳሞት 10 ደይኣተወ፣ ምስ ኩላተን ምስ ቀዳሞት 10 ኮይኑ እዩ ወዲኡ። ኣብ መድረኽ ሰለስተ ቀዳማይ ወጺኡ፣ ኣብ ሓምሻይ መድረኽ ታሽዓይ ወጺኡ፣ ኣብ ሻድሻይ መድረኽ ካልኣይ ወጺኡ፣ ኣብ ሻምናይ መድረኽ ቀዳማይ ወጺኡ፣ ኣብ ታሽዓይ መድረኽ ታሽዓይ ወጺኡ፣ ኣብ 10ይ መድረኽ ካልኣይ ወጺኡ፣ ኣብ መበል 12 መድረኽ ቀዳማይ ወጺኡ፣ ኣብ መበል 13 መድረኽ ከኣ ካልኣይ ወጺኡ። ከምዚ ዓይነት ውጽኢት ደምጸ ዝኾነ ተቐዳዳማይ የለን ኣብዚ ቱር ዲ ፍራንስ። የለን። ከምኡ ስለ ዝኾነ እዩ ከኣ 387 ነጥቢ ሒዙ ወናኒ ናይታ ማልያ ክኸውን ዝኸኣለ። ስለዚ ሎሚ ዓመት ብቕዓቱ ናይ ቢንያም ኣብ ኣዝዩ ዘተኣማምን ዝነበረ ኮይኑ ይረኣየና። ኣነ እውን እሰማማዕ ምሳኻ። እወ፣ እንታይ ይመስለካ ተስፋልደት፣ ምናልባሽ ቅልጡፍ እዩ ክንብል ከለና ናይ ብሓቂ ቀልጢፉ እዩ ቢንያም። ቢንያም ኣብ ቅድድም ብሽክለታ ካብ ዝመጽእ ከምዚ ክበሃል ዝቐነየ ኣዝዩ ብዙሕ እዋን የብሉን። ኣብቲ ናይ ፕሮፌሽናል ወይ ኮንቲነንታል ቲም ዝመጻሉ ኣርባዕተ ሓሙሽተ ዓመት እየን ዕምሩ ካብ ዝኸይድ። ምኽንያቱ 2019 እዩ ምስ ናይ ስዊዝ ጋንታ ተሳቲፉ ማለት እዩ። ብድሕሪኡ፣ እወ፣ ብድሕሪኡ ኣይጸንሐን። 2020 ዓመተ ምህረት ክሳብ 2021 ምስ ዴልኮ እዩ ተሳቲፉ ማለት እዩ። ንእሽተይ ጋንታ። ንእሽተይ ጋንታ ማለት እያ እዚኣ፣ ኮንቲነንታል ጋንታ እዩ። ካብ 21 ክሳብ 26 ምናልባሽ ከመይ ይቕጽሎ ኣይቅጽሎን ካልእ ኣርእስቲ እዩ። ክሳብ ሕጂ ዘለዎ ግን ምስ ኢንተርማርሸ እዩ ዘሎ። ሕስብ ኣብሎ ሕጂ ኣብ ውሽጢ 5 ዓመት ከምዚ ዓይነት ጸብለልታ ከተምጽእ ከለኻ እንድሕር ርኢናዮ 2019 64 ነጥቢ ጥራሕ ውሽጢ ዓመት ኣምጺኡ። 64 ነጥቢ ነይርዎ። ነጥቢ ጥራይ እየን ነይረን። ኣብ PCS ማለት እዩ፣ ናይ ፕሮፌሽናል ማለት እዩ። ደረጅኡ ተሪእናዮ 810 ነይሩ ኣብቲ እዋንቲ። እቲ ምስ ዓመት ዓመት ንረኣዮ ሕጂ ኣብ 2010፣ 2021 ዳርጋ ደረጅኡ ናብ 122፣ ካብ 810 ማለት እዩ፣ ናብ 122፣ 424 ኣብፂሕዎ ነጥቡ ኣብ 2 ዓመት ማለት እዩ። 64 ዝነበረ። እውስኸሉ ዘሎ ካብ 64፣ 2022 1103 ነጥቢ ኣኪቡ ማለት እዩ። እዚ ፐርሰናል ናቱ ናይ ግሉ ነጥቢ ማለት እዩ። ደረጅኡ ናብ 24 ደይቡ። ኣብ ፕሮፌሽናላት ማለት እዩ። ምናልባሽ ኣብ 2023 እታ ምኽንያታት ብዙሕ ነገራት ክኸውን ይኽእል እዩ። ምስቲ ወዲቕዎ ዝነበረ ካልእ ኣረኣኢኻ 501 ነጥቢ እዩ። ኣብዚ ሰዓት እዚ ኸ 1096 ነጥቢ ምፅኡ ኣብ PCS ሓምሻይ ደረጃ ኣሎ። ደረጅኡ እውን ሓምሻይ ኣሎ። እዚ ኣብ PCS ኣብቶም ናይ ፕሮፌሽናል መዐቀኒ ኣሎ እቲ ናይ UCI ማለት። ስለዚ ኣዝዩ ቅልጡፍ እዩ እዚ። እዚ ናይ 24 ንብሎ ዘለና ኣይኣተወን ዘሎ፣ እዚ ሕጂ መፂኡ ዘሎ ነጥብታት እሱ እውን ምኣተወ ማለት እዩ። ስለዚ እቲ ቅልጣፈታት ንዓና ንነብሱ ጥራሕ ዘይኮነ፣ እቲ ብቕዓት ኣምፂዎ ዘሎ ወኒንዎ ዘሎ ንነብሱ ጥራሕ ዘይኮነ፣ ሃገራዊት ጋንታ ኤርትራ ኣብ ወርልድ ሻምፒዮን ንክትሳተፍ ሽዱሽተ ሰባት ከተሰልፍ ትኽእል ብናይ ቢንያም ነጥቢ። ምኽንያቱ ቁሩብ ኣብ ሩዋንዳ ኣብ ኣልጀርያ ቁሩብ ትምልኣሉ ትኸውን ነቲ እሱ ዘምፅኦ ነጥቢ እንተዘይተጋግዩ፣ ግን ብወርልድ ቱር ራንኪንግ ስለ ዝዕቀን ዘሎ ሎሚ ብዙሕ ነገራት ኢኻ ትርእየሉ። ስለዚ ቢንያም ከምዚ ዓይነት ደረጃ ከምፅእ ሓፂር እዩ። እንድሕር ርኢናዮ ሕጂ እቲ ዝበዝሐ እዩ ተሪፍና ዘሎ ንዓና። እንድሕር ርኢናዮ ኮይንና ኣብ ስፕሪንት እሶም ዝፈርህዎ እምበር ቢንያም ዝፈርሆ ስፕሪንተር የለን። ምናልባሽ መንቋሕቋሕታ ዘለዎ ከዓ ኣይረኣናን ብጀካ እቶም ኣብ ቅድሚት ዘለዉ። ስለዚ ቢንያም ወዲ 24 እዩ፣ ክሳብ 30 ዓመት 6 ዓመት ስለ ዘለዎ ዕድለኛታት ኢና ኣብዚ ሰዓት እዚ። እንደገና ዘይድፈር ከም ምዃኑ ድሕሪ ሕጂ እዚ ከዓ ክንሪኦ ኣለና። ዓቕሙ ከዓ ከም ዝረኣናዮ ስለ ዝኾነ ብጣዕሚ ብጣዕሚ ዕጉብ ኢና። ልክዕ እዩ፣ ከምዚ ዝበልካዮ ካብ ዓመት ናብ ዓመት ደረጅኡ እንዳለዓለ እንዳደየበ እዩ ክመፅእ ፀኒሑ። ምናልባት ናይ PCS ነጥቢ ኣቐድም ኣቢልካ ገሊፅካያ ነርካ። ብደረጃ UCI ናይ ሎማዓንቲ መድረኽ ጥራሕ ነውፃያ ማለት እዩ። እዛ ናይ ሎሚ ድገበና ናይ ግዜ ውድድር ኣውፂእና ክሳብ ትማሊ ምሸት ቢንያም ናይ UCI 2174 ነጥቢ ናይ UCI ኣኪቡ ኣሎ። ክንድዚ ነጥቢ ኣኪቡ ይፈልጥ እዩ። እዚ ማለት ዓበይቲ ተቐዳደምቲ ዝእክብዎ ነጥቢ እዩ። ከምዚ ዓይነት ንኤርትራ ተምፃላ ከለኻ ናይ UCI ነጥቢ ልክዕ ነዚ ትብሎ ዝፀናሕካ ቻምፒዮን ቅድድም ብሽክለታ ዓለም ኣሎ። ንኻልእ ካልእ ነገራት እውን ክሕግዘካ ይኽእል እዩ። ስለዚ ካብአን ኢኻ ትሽረፍ። ካብአን ኢኻ ዳሽረፍካ ትኸይድ። ስለዚ ናይ ሎማዓንቲ ጥራሕ ኣውፂእኻስ 2174 ነጥቢ ኣምፂእልና ኣሎ። ቀሊል ርሕቐት ኣይኮነን ከይድ ዘሎ። ቢንያም 54 መዓልቲ ናይ ውድድር ይካይድ ኣሎ ክሳብ ሕጂ። ምስ ናይ ሎማዓንቲ ኣውፃያ እሞ ክሳብ ትማለሲ 54 መዓልታት ውድድር ገይሩ። ኩሉ ካብ መጀመርያ ዓመታት ሒዙ ናይ ኣውስትራልያ በሎ፣ ናይ ቤልጅየም፣ ናይ ጀርመን፣ ኩሉ ክላሲካት ዝገበሮ ውድድራት ብምሉኡ 54 ናይ ውድድር መዓልታት እየን ከይደን። እቲ ዝሸፈኖ ኪሎ ሜተር እንተ ደኣ ርኢና ግን ኣዝዩ ብዙሕ እዩ። 8899 ኪሎ ሜተር ከይዱ ዘዊሩ። ኣዝዩ ብዙሕ እዩ። እዚ ምናልባት ቢንያም ክንድዚ ዘዊሩ ዓመት ሙሉእ ክንድዚ ዝዘወረሉ ዓመት ኣይገበረን። እንታይ ደነፅረልካ እዚ? ስለዚ ክሳብ 8899 ኪሎ ሜተር ገና ከዓ እቲ ወቕቲ ናይ ስፖርት ከዓ ኣይተወደአን ደሎ። ብሕጂ ኦሎምፒክ ፓሪስ ኣሎ፣ ብድሕሪኡ ገለገለ ክላሲካት ውድድራት ኣሎ፣ ናይ ስዊዘርላንድ ወርልድ ቻምፒዮን ኣሎ። ስለዚ ነዚ ኩሉ ደሚርካ እንተ ደኣ ኣምፂእካ 10,000 ኪሎ ሜተር ክኸይድ እዩ፣ ልዕሊኡ እውን ክኸይድ እዩ። ስለዚ ን10,000 ክደኣክል ኪሎ ሜተር ብብቕዓት ዓመት ሙሉእ እሞ ከዓ ደረጃ ከዓ ንርኣዮ። ሓደ ሰብ እኮ ክዘውሩ ክንድኡ ክዝውር ይኽእል ኢልና ንሕሰቦ፣ ግን ኣብ 8899 እንታይ ነጥቢ ሒዙ መፂኡ ኣሎ? እዚ ክንብሎ ዝፀናሕና 2000 ገለን ነጥቢ ኣምፂኡ። ኣብ ርእሲኡ ከዓ እዚ ክንብሎ ዝፀናሕና ዓወት ኣምፂኡ። ሰለስተ ግዜ ናይ መድረኽ ኣብ ሓደ ናይ ቱር ዲ ፍራንስ ክትዕወት ቀሊል እሞ ኣብ ቀዳም ኣብ ካልኣይ ሱታፊ እዩ። ኣብ ካልኣይ ሱታፊ እዩ እቲ ደዓበየ። ምናልባት ሙሴ፣ ሓደ ካብቲ ደገረመኒ እስከ ከመይ፣ ምውዳቕ ከቢድ እዩ። እስኻ ንባዕልኻ ተቐዳዳማይ ኢኻ ነርካ፣ ኣሰልጣኒ ኢኻ። ወዲቕካ ክትስእ ምኽኣሉ ሓደ ንቢንያም ካብ ደገረመኒ ነገር ሲ ወዲቑ ምትስኡ። ምኽንያቱ ቢንያም እታ ዝወደቐላ ምናልባሽ ብዙሕ ሰብ ብዙሕ ናቱ ርእይቶ ክህበላ ክእል እዩ። 10 ግዜ ትመፅእ ናላ ኣብቲ ኮምፒውተር ኣብ ቴሌቪዥን ከምዚ ከምዚ ከምዚ። እታ ዝወደቐላ እቲ ቀዳማይ ጌጋ ሽዑ ናይ ጋንትኡ ጌጋ እዩ ተስፋልደት፣ ካልእ የለን። ኩሉ ግዜ ካብ ዝባንዛ ጋንታ ደኣ ምውራድ ስኢና እምበር ናይ ጋንትኡ እዩ። ምኽንያቱ 10.7 ኪሎ ሜተር ክተርፍ ከሎ ሊድ ኣውት ኣውፂኦሞ። እዞም ሰባት እዚኦም 10 ኪሎ ሜተር ኣበይ እዮም ከብፅሕዎ? ንዕኦም እውን ሸለል ኢሉ፣ እሳ እውን ገዲፍዋ ዳሕራይ ኣብ ሰለስተ ሰብ ከዓ 5.7 ክበፅሕ ከሎ፣ እዚኦም ክሳዕ ኣበይ እዮም ከሳልይዎ? ክሳዕ 2 ኪሎ ሜተር ብድሕሪኡ ኸ ክገድፍዎ ኣበይ ይኸኣቱ? ንሪኦ እንተ ነርና ተጠውዮም ዝፅውዕዎ ነይሮም። ክመፆም ግን ኣይደልን እዩ። ምኽንያቱ ክሳዕ ክንደይ እዮም ከብፅሕዎ? እሞ ከዓ በዓል ፊሊፕሰን ከዓ ክሳብ ሽዑ እንድሕር ርኢናዮ፣ ኣልፊን እታ ጋንታ ርኢኻ፣ ናይ ፊሊፕሰን ጋንታ 1.2 ኪሎ ሜተር ክተርፍ ከሎ እያ ወፂኣ። ክሳዕ መወዳእታ 500 ሜትሮ እዩ በፂሕዎ ቫንደርፖል። ልክዕ፣ ቫንደርፖል። ስለዚ ምስ ከምዚ ዝነበሮ ዓቕሚ ዋላ ሓንቲ ክገብሮ የብሉን፣ ዝገብሮ ነገር የብሉን ቢንያም። እንታይ ክደሊ፣ ኩሉ ግዜ ደሴት ተሎ ሓደጋ ኣሎ። ኣምላኽ እታ ዘቕለለሉ እንቋዕ ቀሊል መውደቕቲ ኮነ። ምኽንያቱ ዋላ ሓንቲ ኣማራፂ የብሉን ቢንያም። በየን ገይሩ ወፂኡ ኣብታ ደሴት ወፂኡ ኣብቲ ቶፕ 20 ይፀንሕ። ነዚኣ ክርኢ እንድሕር ኮይኑ ኸዓ ብዝረኸባ ፈቓቒ ክኸይድ። ኣብ ስፕሪንት ኸዓ ናይ ዝኾነ ጋንታ ክትወድቕ ኢኻ። ግን እቲ ፅቡቕ ነገሩ ሓደጋ፣ እቲ ሓደግኡ ቀሊል እምበር፣ ኩሉ ግዜ እንታይ ይብል ኣብ ብሽክለታ፣ ዝኾነ መውደቕቲ ኣብ ዝረኸብካሉ ኣብ ውሽጢ 48 እዩ እቲ ቃንዛ። እታ ቀዳመይቲ ንፅባሒታ ደላ እውን ብዙሕ ኣይኮነን። ደንዚዝካ ኢኻ። ብድሕሪኣ ዘላ መዓልቲ ግን እታ ቃንዛ ዘላታ። ሽዑ ግን ቢንያም ካልእ ኮይኑ፣ ፍሱህ ኮይኑ እዩ ቀሪቡና። ምናልባሽ ውሽጣዊ ቃንዛ ነይርዎ ክኸውን ይኽእል። ነቲ ህዝቢ ኤርትራ ሪኡ ከም ዘሎ ግን ስለ ዝፈልጥ ሞራልና ከይትንከፍ ምባል ርኢናዮ ኢና። እቲ ዓቕምታት ኣብ ቦትኡ ከሎ ማለት እዩ። ስለዚ ኣብ ምውዳቕ እቲ ከምዚ ዝበልኩኻ እዩ፣ ኣዝዩ ከቢድ እዩ ክትወድቕ። መስበርቲ ኣሎ፣ ጠቕላላ እውን ናይ ሞት ሓደጋ እውን ኣሎ። ከምዚ ኣብ ቱር ስዊዝ ናይ ስዊዝ ተቋረፀ። ቀሊል ነገር ኣይኮነን እዚ። ኣምላኽ ሓልይዎ ንቢንያም፣ ንዓና ኸዓ ንኹሉ ህዝቢ ኤርትራ ኸዓ ምሉእ ክገብረልና ተዘይኮይኑ፣ ሓደጋ ግዜ ኩሉ ግዜ ፅቡቕን ሕማቕን ሓደጋ የለን። ኩሉ ግዜ ሓደጋ ሓደጋ እዩ። ብድሕሪኡ ተሲእኻ ግን ኣብ ከምዚ ደረጃ ክትበፅሕ እሞ ኸዓ ኣብታ ካልኣይቲ መዓልቲ ሽዓ ድሕሪኣ ነበረት 17 ድሕሪ ርኢናዮ፣ 125 ኪሎ ሜትር ስለ ዝሰሓብዎ ቫንደርፖል ካብ ጥቕሚ ወፃኢ ወፂኡ። እዞም ኩለን ንቢንያም ዝሰዓሮ ኸዓ ብናይ ጋንትኡን ዝያዳ ኸዓ 70 ሚእታዊት ከዓ ናይ ቫንደርፖል ብቕዓት እዩ። ቢንያም ከዓ ተረኢናዮ እቶም ኩለን ዝሰዓረን ከዓ 70 ሚእታዊት ከዓ ብናይ ውልቁ ብቕዓት እዩ። ኣብዚ ኢኻ ተነፃፅሮ። ክልተ ግዜ ቫንደርፖል ኣብ ዘይነበረለን ውድድር ክልቲኦም እዮም ተራኺቦም ምስ ፊሊፕሰን። ፊት ንፊት ክልቲኦም። የስ፣ እሱ እዩ ከዓ ተዝድሊ። ምኽንያቱ እታ ተገይራ ዘላ ማልያ ናይ ነጥቢ ክሳዕ ዝኾነት፣ እተን ነጥቢ ከዓ ብስፕሪንት ጌርካ፣ ሽኳ ጌርካ ዝርከባ ስለ ዝኾና፣ መን እዩ ዝሓየለ ሽኳ? ሕጂ እኮ ኣብዚ ዝዓቢ ክብሪ የለን። ናይ ሙሉእ ዓመት እኮ ኢና ሕጂ ዝቐልጠፈ ተቐዳዳማይ፣ ዝበለፀ ናይ ሽኳ ተቐዳዳማይ ቢንያም ኮይኑ ዘሎ ልክዕ። ስለዚ ከምዚ ዝበልካዮ መጀመርያ እንቋዕ ብጥዕንኡ ወዳኣልና። ምናልባሽ ቀስ እንዳበልና ካብቲ ድቐነናዮ ቀነ ኣይኮነን ድቐነናዮ፣ ምናልባሽ ነቲ ህዝቢ ዝኾነ ነገር ክትብል ኢልካ ሕራይ ክትብል ትኽእል ኢኻ፣ ግን ካብኡ ንላዕሊ ኣነ ካብ ዝገርመካ ተፖ እቲ ታይም ሊሚት ኣፍርዩኒ ቀንዩ፣ ግን ናተይ ይህቦ እየ። 36 ክሕዝ ዝኽእል እዩ፣ ከምዝን ከምዝን ክትብሎ ትኽእል። እታ ናይ ትማሊ ዝነበረት ስቴጅ እንድሕር ርኢኻ ኣብ ውሽጢ 20 ኪሎ ሜትር 49 ካብ ዚሮ ብገሱ ነይሮም። ከምዚ ስለ ዝኾነ ኣብታ ኩርባ ከም ብሓድሽ ኢኻ ትብገስ። ማእለያ ዘይብሉ ዓቕሚ እዩ ዝኸይድ። ግን ቢንያም ብፍላይ ኣብታ ናይ ቅድሚ ትማሊ እዚ ሒዝዎ ዝነበረ ግዜ ምስኡታት ምስ ረኣኹ ኣነ ዓጊበ እየ። ኣብ ሓንቲ ዓቐበት 18፣ ዓቐበት 8ን 31ን ጥራሕ ከሲቦምሉ። ኣብቲ ጎልጎል ደቂቕን 48 ኣይከሰብሉን ማለት እዩ። ኣብቲ 42 ኪሎ ሜትር ዝነበረ ጎልጎል ከዓ፣ ዝዓበየ ጎልጎል ከዓ፣ ኖኖ፣ ኣብቲ ዓቐበት እባ 5 ደቂቕን 17 ከሲቦምሉ። ጠቕላላስ 17 ደቂቕ ድዮም ገሊኦም ከሲቦምሉ ክሳብ ኣብቲ ዝጅምሮ እቲ ዝድለ ናይ 23 ምስ ኣተወ ማለት እዩ። ከምዚ ዓይነት ብቕዓት ግን ከምቲ ኣቐዲምና ዝበልናዮ ጋንታ እውን ሰሪሖም ኣለዉ እዚ ማለት እዩ፣ ኣብ ድሕሪት ስለ ዝኾነ። ስለዚ ሓፈሻዊ እዚ ክትሪኦ ከለኻ እቲ ዝቐነናዮ ቅነ ሽዑኡ ዋላ ኮሜንታተራት ርኢኻዮም፣ ኣነ እንድዒ ተስፋለ ትሰምዖም ዲኻ? ብዙሕ ኣይትስማዓዮም ከማን እየ ድብል ኣነ። ብፍላይ ትማል ዝገብርዎ ነበረ ግዜ ሒዝና እናሃለና ዳርጋ ኣብ ሓደጋ ኣትዩ ግሪን ጀርሲ ይብሉ ነይሮም። ኣበይ እዮም ዘምፅዎ ዘለዉ? ንምንታይ እዮም ከምኡ ድብሉ ነይሮም? ኣነ ብዙሕ ኣይተረዳእንን። ምኽንያቱ እታ ጋንታ እውን ቀላል ጋንታ ኣይኮነትን፣ ግዜኣ ደይትፈልጥ ጋንታ ኣይኮነትን። ከም ዝወፀ ከዓ ብድሪኡ እቲ ዓቕሚ ዝነበረ ስለ ዝረኣናዮ፣ እተን ወሰንቲ ዝነበራ ዋላ ሎሚ እውን ነይርዋ እዩ ታይም ሊሚት፣ ግን ፀገም ኣይነበረን። እንታይ ልክዕ እቲ ከምዚ ክትብሎ ዝጸናሕካ እዩ፣ እቲ ከምቲ መጀመርያ ዝገለጽናዮ ኣብ ብሽክለታ ክትወድቕ ባህርያዊ እዩ። 70 80 ኪሎ ሜተር ኣብ ሰዓት ንቁልቁል እንዳተነቆትካ ሓደጋ ከጋጥመካ ይኽእል እዩ፣ ባህርያዊ እዩ። ዳርጋ ኩላትኩም ተቐዳደምቲ ዝብልዎ እንታይ እዩ? ቁስሊ ስልማትና እዮም ዝብልዎ። እቲ ብዚ ዝወፁ ቁስልን መልሕፃፅን ስልማትና እዮም ዝብልዎ። ዳርጋ ከይወደቐ ውድድሩ ዝውድእ የለን። ተቐዳዳማይ ካብ ብሽክለታ ዝወርድ ተቐዳዳማይ የለን። ተደይ ኮይኑ ከዓኒ ብድሕሪት ኮፍ ኢሉ ዝውዕል ክኸውን ክኽእል ኣለዎ። ሕጂ ቢንያም ከዓ ናይ ቅፅበታዊ ውድድር ተቐዳዳማይ እዩ፣ ናይ ሽኳ ተቐዳዳማይ እዩ። ስለዚ ወናኒ ማልያ ከሎ ኣብ 16 መድረኽ መውደቕቲ ኣጋጢምዎ። ሽዑ እታ ቀዳመይቲ ተድልየካ እታ ቁስሊ ኣይኮነትን፣ እታ ርእሲ። ርእሲ። ስነ ኣእምራዊ። ጽባሕ ንግሆ ክትጎይ ኢኻ። 70 80 ኪሎ ሜተር፣ 90 ኪሎ ሜተር ኣብ ሰዓት ክትጎይ ኢኻ። እታ ናይ ትማሊ መውደቕቲ ድያ ትረኣየካ? ክትፈርሕ ዲኻ? እንታይ ዓይነት ርእሰ ምትእምማን ኢኻ ክትገብር? መወዳእታ እታ ቁስሊ ባዕላ ትሓዊያ፣ ትሕከማ ኢኻ ክትሓዊያ። ቃንዛ ጌራትልካ ጥራሕ እያ ትሓልፍ። ርእሲ ግን ኩሉ ግዜ ሓንሳእ ፍርሒ እንተ ደኣ ኣቲካ፣ እሞ ከዓ ናይ ሽኳ ተቐዳዳማይ ናይ ቢንያም እሱ እዩ። ካብቲ ዘደንቐኒ ነገር እንታይ እዩ? ንጽባሒቱ እዩ ምስ ፊሊፕሰን ተራኺቦም፣ ፊት ንፊት ተራኺቦም፣ ሓውሲ ሕርቃኑ ብዘውፅእ መንገዲ እዩ ተዓዊቱ። ኣዝዩ በቃ ሳዕ ዝገድፋ ገይሩ። ሳዕ መወዳእታ ዝገድፋ ኢሉ ኣረብሪብዎ። ሕጂ እንታይ እዩ? እሱ እቲ ዘይተጻዕድነቱ፣ እቲ ቢንያም ከምኡ እዩ። እወ፣ በቃ ክሳዕ መወዳእታ መድረኽ ክበጽሕ እየ ምባሉ። እሞ ምስ ቁስሉ፣ ምስ ተሓኪሙ ከሎ ከዓ ነዚ ክንብሎ ዝጸናሕና ብድሕሪኡ ዘሎ 17፣ 18፣ 19፣ 20 ዝነበረ መድረኻት፣ ብፍላይ 19ን 20ን መድረኻት ኣዝዩ ከቢድ እዩ። ኣዝዩ ከቢድ። ክሳብ 20 ኪሎ ሜትር፣ ክሳብ 8.2 እቲ ናቱ ምቕናን ወይ ስሎፕ ናቱ ክሳብ 13 ዝበጽሕ ነይሩ። 13 ዝበጽሕ ነይሩ። ስለዚ ምስ ቁስሉ፣ ምስ ናይ ሽኳ ተቐዳዳማይ ክንሱ፣ ነዚ ዓቐብ እዚ ከምኡ ገይሩ ክድይቦ ክውድኦ ምኽኣሉ። ብሓፈሽኡ እንተርኢናዮ እኮ ካብቶም ነዚ ውድድር ዝጀመርዎ ተቐዳደምቲ እቶም ሓደ ሕምሲት ኣይወድእዎን። ኣይወድኡን። 35 ከባቢ ኣቋሪጾም እዮም። ዲስኳሊፋይድ እዮም። ንሱ ግን ወዲእዎ ጥራይ ዘይኮነስ ምስ ማሊኡ ክውድእ ምኽኣሉ ካብቲ ደደነቐና ነገር እዩ። ዓቢ ነገር እንድዩ። ምኽንያቱ እንድሕር ርኢናዮ ቢንያም ከም ዝትብሎ ዘለኻ ምውዳቕ ኣብ ውሱናት ተቐዳደምቲ ከምኡ ፎብያ ትገብር ትኽእል ኢኻ። ቢንያም ሓደ ኣብ ከምኡ ኣግረሲቭ እዩ። ምኽንያቱ ስፕሪንተር እንድሕር ኮንካ ኸዓ ግድነት ኢኻ ከምኡ ክትከውን። ብዛዕባ ምውዳቕ ኣይትሓስብን ኢኻ፣ ብዛዕባ ሕንጻጽ ጥራይ ኢኻ ትሓስብ። ምናልባሽ ተታናኺሉ ሰብ እንድሕር ደየውዲቑካ ኩሉ ግዜ ሓደጋ ሃንደበት እዩ። ንሃንደበት ከዓ ኣይትጥንቀቕን ኢኻ። ብየን መጺኡ ዋላ ብድሕሪት መጺኡ ክሃርመካ ክእል ሰብ። ልዕሊ ዝኾነ ነገር ግን ናይ ቢንያም ኣነ በዚ ኣነ ዝረኣኹዎ እቲ ዘቕለለሉ ሓደ ብዙሕ ስፒድ ስለ ዝነበረ፣ ብዙሕ ፍጥነት ስለ ዝነበረ፣ ብዙሕ ፍጥነት እንድሕር ኣሎ ወይ ኮፍ ኢኻ ትብል፣ ሸረር ኢኻ ትብል። ቀስ ኢልካ ትወድቆ ምውዳቕ ሓደገኛ እዩ ኩሉ ግዜ። በዚ ትወድቕ፣ እዚኣ ትስበር፣ ወይ ናይ ምሕኹልቲ ጸገም ተምጽእ፣ እዚታት ተምጽእ። ግን ቢንያም እንድሕር ርኢናዮ ኮይንና፣ ኣብዘን ኩለን ስፕሪንተራት ዝገበረን ዳርጋ ባዕሉ እዩ ዝመጽእ ነይሩ። ብፍላይ እታ ናይ ስቴጅ 8 ተደይ ኮይና፣ ምናልባሽ እቲ ሓድሽ ኣባል ጋንትኦም ዝኾነ እዩ፣ ሽሙ ንግዜኡ ረሲዐዮ ኣለኹ። ዓሚ ኣብ ቱር ዲ ፍራንስ ሊደር ናይታ ጋንታ ኮይኑ ኣትዩ ራብዓይ ደረጃ ከሎ ንዕኡ ክሰርሓሉ ሓደ ሰብ፣ ናቱ ሮድሪገዝ ኣብ ኢኖስ እዩ ክሰርሓሉ ተመዲቡ፣ ግን ልዕሊኡ ውፅኢት ስለ ዘምፀአ እዚ ቆልዓ እቲ ሊደር ኣሰልጣንን እቲ ማናጀርን ጸቢብዎም፣ ከመይ ጌርና ክንነግሮ ኢና ኢሎም። ኖ፣ ኖ፣ ከምኡ ዝበሃል የለን፣ ሊደር ነቲ ኢና ንገብሮ ምስ በልዎ፣ ኮርዩ እዩ ካብታ ጋንታ ወፂኡ ናብዚኣ መፅእ። ስለዚ ልክዕ እታ ጋንታ ዓባይ ምዃና ኤኖስ ረእዮ፣ እታ ዝገበረሉ ኣብ መጨረሻ ሻምናይ መድረኽ ብጣዕሚ ክሳዕ እታ ዝደልዮ ቦታ ምስኦም ኣራኺቦም። ስለዚ ቢንያም እንድሕር ደኣ ሰብ ዝወስዶ እንድሕር ረኺቡ ስፕሪንት ኖን በይኑ እንዳመፀ እኳ እንዳገበርና ቫንደርፖል ርኢና ኢና። 63 64 ገይሩ እንዳውፅኦ ከሎ ብ54 ኣብ ኪሎ ሜተር እንዳሃረመ እዩ ስዒርዋ ፊሊፕሰን እታ ሳልሳይቲ ስቴጅ። ካልኣይ ደኣ ተወላ ቢንያም። ቢንያም ግን 71 ኪሎ ሜተር ኣብ ሰዓት እዩ ሃሪሙ ሽዑ። ቀሊል ነገር ኣይኮነን። እንታይ ማለት እዩ? ካብ ድሕሪት መፅዩ ማለት እዩ። እቲ ቢንያም ካብ ድሕሪት ዝመፆ ብዓቕሙ ንፊሊፕሰን ግን ቫንደርፖል ይምፅዎ እቲ ኩሉ ኪሎ ሜተራት። ስለዚ ቢንያም ዘኹርዕ ተቐዳዳማይ፣ ልዑል ብቕዓት ዝውንን ተቐዳዳማይ፣ ንዑ ሒዝካ ደይትስከፈሉ ተቐዳዳማይ ኮይኑ ወፂኡ ኣሎ ኣብዚ ቱር እዚ። ምናልባት ኣንተ ወይ ተናምፂኻየን ነበርካ፣ ካብ ቢንያም 2018 እዩ ንመጀመርያ ግዜ ካብ ሃገሩ ወፂኡ ነዚ ዕድል እዚ ናይ ሃገራዊት ጋንታ ኤርትራ ማልያ ክለብስ ዝኸኣለሉ። እወ፣ እወ። ብድሕሪኡ 2019 ምሳይ ከይዱ ነይሩ ዝጸናሕና ሩዋንዳ። ልክዕ። እቲ ተጓዕዞ ጉዕዞ ሓንቲ እታ ናይ UCI ጋንታ እያ ከምቲ ዝበልናያ። ብድሕሪኡ ዴልኮ እያ፣ ካብ ዴልኮ ከዓ ኢንተርማርሽ እያ። ገልጠምጠም ኣይበለን ቢንያም። ቀልጢፉ እዩ ነዚ ደረጃ እዚ በፂሕዎ። ምናልባት ኣብዚ ግን እንታይ ከም ርድኢት፣ ፃዕሪ ይካየደን ማለት ኣይኮነን። ቢንያም ፅዒሩ እዩ፣ ደኺሙ እዩ፣ ግዚኡ ብልክዕ ተጠቒሙሉ እዩ፣ ሰሪሑ እዩ ምፅዎ። ጎኒ ጎኒ ከዓ እንታይ ድብል ሓደ ነገር ርድኣካ፣ እቲ ጸጋ ናይዛ ሃገርካ። ቀዳማይ ቢንያም ደረጃ እሱ እዩ። ኣብ 4 ዓመት እዚ ደረጃ እዚ እንተ ደኣ በፂሕዎ ኣሎ ኮይኑ፣ እቶም ቅድሚ 4 ዓመት ምስኡ መወዳድርቱ ዝነበሩ እውን ነዚ ናይ ቢንያም ደረጃ ክበፅሕዎ ከም ዝኽእሉ ክትእምት ትኽእል ኢኻ። እንታይ ንምባል እየ፣ ከም ቢንያም 50 ክፈርዩ ከም ዝኽእሉ ብዛ ሃገር ከረድኣና እሱ እዩ ከዓ ክኢሉ ዘሎ እዩ። ስራሕ ሕጂ። ጸብጻብ ከቢድ ስራሕ ከዓ ዝጽበየና ዘሎ ከዓ ንሱ እዩ። ምክንያቱ ኣብ 4 ዓመት ድሕር ቢንያም ነዚ ደረጃ እዚ በፂሕዎ ኣሎ ኮይኑ፣ ስለዚ ኣብ ውሽጢ 4 ዓመት ከዓ ካልኦት ቢንያም ዝመስሉ ክንሰርሕ ክንሃንፅ ክንክእል ኣለና፣ እዋ። ኣለና። ምክንያቱ ሕጂ እንታይ ይመስለካ ተስፋ ልደት፣ ንሕና ኣብ ውሽጢ ኤርትራ ትሰርሖ ስራሕ ውሱን ስራሕ እዩ፣ ብዙሕ ከማን ደሰክፍ ነገር ኣይኮነን። ምክንያቱ ንኣሽቱ ቆልዑ ኢኻ ትቀርብ፣ ንኣሽቱ ቆልዑ ከም በዓል ቢንያም ዘይኮኑ ዓበይቲ፣ ኣብቶም ዓበይቲ ዘለዉ ክስቶ ተትስዕረልና ኣይኮንናን ክንብል ሕጂ ስለ ዘለውና፣ እቶም ንኣሽቱ ከመይ ጌርካ ኣብተን ጁኒየርን ኣንደር 20ን ዘለዉ ልዑል ብቕዓት የምፅኡ እሞ ብደገ ዘለዉ ጋንታታት ይጥመቱ እዩ። ዝጥመትሉ እዋን ከዓ ኣብ ደገ ብዝገብርዎ ውድድር ማለት እዩ። ከምዚ ያፌት ረኺብዎ ዘሎ ዕድል ማለት እዩ። UCI ሲ ኣብ ሩዋንዳ እዮም ሪኦሞ ኩሉ ፐርፎርማንሱ ዋላ ገለ መሊ እቲ ብቕዓቱ ከዓ ዕድሚኡ ምስ ረኣዮ ከዓ ኣብ ኣልጀርያ ከዓ ሪኦሞ። ስለዚ ናብ ከምኡ ናብ ዘብፅሕ ኢኻ ትምህር። ብዙሕ እኮ ስታይ ኣይኮነን። ምናልባሽ እቲ መሳለጥያታት ክትረኽቦ ክትክእል ኣለካ። ዝያዳ ውድድራት ኣብዚ ዓዲ ክግበር ክኽእል ኣሎ። ግን ናይ ውሱናት ናይ ጋንታት ናይ ኩሉ ጥሙር ኣካይዳ እዩ ነዚ ዕብየት እዚ ከምፅኦ ዝኽእል። ኣሰልጣኒ በይኑ ዝገብሮ የብሉን። ጋንታ ፌደሬሽን ዞባ ማእኸል ዓበይቲ ውድድራት ክስራሕ ኣሎ። ሃገራዊ ፌደሬሽን ካብቲ ዝገብሮ ዘሎ ንላዕሊ ዕድላት ናይ ትምህርቲ ድዩ፣ ዕድላት ናይ ውድድራት ድዩ፣ እዚታት ኤርትራ ኣብ ደገ እንድሕር እንዳተራእየ ከይዶም እዞም ተቐዳደምቲ ናትና ኣብ 3 ዓመት ከማን ክኸውን ይኽእል እዩ። ምክንያቱ ኣብ 4 ዓመት ዘይተፈተኑ እኮ ኣይኮኑን። ንመን ትሰድድ እዩ ትቐንዲ? ኣብ ውሽጢ 4 ዓመት ብዙሓት ሻምፒዮን ኤርትራ ስዒሮም ተባሂሎም ንትምህርቲ ዝኸዱ ኣለዉ። ምናልባሽ እዚ ቁሩብ ክሕሰበሉ ኣለዎ ንብል። ምክንያቱ ቀልጢፍና ክንዘልል እንድሕር ደኣ ኮይና ብናይ ሓንቲ መዓልቲ ዝሰዓረ ተቐዳዳማይ ስለ ዝጸንሐት እያ። እዚኣ ግን ክትሕሰበላ ክትክእል ኣለዋ። ማልያ ደይብሎም ዓቕሚ ዘለዎም ተቐዳደምቲ ብዝተፈላለየ ምክንያታት ኣብቲ ናይ መጨረሻ ሻምፒዮን ከይስዕሩ ክእሉ እዮም። ግን እቲ ብቕዓቶም ኩልኻ ተኣምነሎም ኖ ኣብኣ ስለ ዘይሰዓርካ ክንብል የብልናን ማለት እየ። ምክንያቱ መን እዩ ታለንት፣ መን እዩ ብቑዕ ተቐዳዳማይ ትሪኦ ኢኻ ኖ። ንዕሪ ርኢኻ ዜሩ ዜሩ ከይዱ ናብዚኣ እዩ ክመፅእ፣ እታ ሽም ሒዝዋ ከምዛ ናይ ቢንያም እዩ ክመፅእ። እንድሕር ደኣ ከምኡ ጌርና ክልተ ትሰድድ፣ ሰለስተ ትሰድድ፣ ከምኡ እንዳገበርካ ነተን ክዕበይ ይከኣል እዩ። ከምኡ እንዳገበርካ ነቶም ንኣሽቱ ጥራሕ ምስራሕ እዩ። ኤርትራውያን ምናልባት ዝሓለፈ 21 መዓልቲ ኣብ ሓደ መኣዲ ጠርኒፍና እዩ ቀንዩ ቢንያም። ኣብ ውሽጢ ሃገር ዘሎ ህዝቢ፣ ኣብ ደገ ዘሎ ህዝቢ፣ ኮታ ኩሉ ብሓንቲ መኣዲ ተጠርኒፉ እዩ ቀንዩ። ሎሚ እውን ርኢናዮ ኣብ ናይ ግዜ ውድድር ኤርትራውያን ኣብቲ ቀፅሪ መፂኦም ንባዕሎም ነቲ ውድድር ድመርሕ ነበረ ሰብ ከይተረፈ ብደገፍ ናይቶም ኤርትራውያን ዝነኣሹን ዝዓበዩን ኩላቶም ዝህብዎ ነበሩ። ቀሊል ነገር ኣይኮነን እዚ እውን። እቶም ኣብ ደገ ዘለዉ ኤርትራውያን ንቢንያም ነዊሕ ኪሎ ሜተራት ተጓዒዞም ከይዶም ባንዴራ ኤርትራ ሒዞም ከምኡ ዓይነት ደገፍ ክህቡ ከለዉ ኩሉ ግዜ ፍሉጣት ኮይኖም ኣለዉ። ቅድሚ ሕጂ ኣብ ኣሜሪካ እውን ተመሳሳሊ ተርእዮታት ኣጋጢሙ ነይሩ። ነዊሕ ተጓዒዞም በሽሓት ዝቑፀሩ 10 20,000 ዝኾኑ ሰብ መፂኡ ኣብ ቻምፒዮን ናይ ዓለም በዓል ወዲ ቅዱስ ከይዶምሉ ዝነበሩ ግዜ ከምኡ ዓይነት ደገፍ ምስ ሃቡ ዓለም ገሪምዎ። እንታይ ዓይነት ባህሊ ናይ ቅድድም ብሽክለታ ድዩ ዘለዋ እዛ ሃገር ኢሎም ክሓቱ ጀሚሮም። ኣብ ካልእ ዓለም የለን። ሎሚ እውን ብተመሳሳሊ እዚ ናይ ሎማዓንቲ እዩ። ኤርትራውያን እቲ ማልያ፣ ቀጠልያ ማልያ ናቶም፣ እቲ ባንዴራ ናቶም፣ ኮታስ ኩሉ ጌርካ ከምዚ ዓይነት ደገፍ ዝገርመካ ከምዚ እዚ ረኣኽዎን ኣነ ሎሚ። ከምዚ ዓይነት ደገፍ፣ ከምዚ ዓይነት ኣብ ጎንኻ ክኸውን ከሎ ሰብ ቀሊል ነገር ኣይኮነን። ኣብ ውሽጢ ሃገር ተመፂና ከዓ ልክዕ ርኢናዮ ኢና። ሕጂ እንታይ ድዩ መስለካ ተስፋ ልደት? ንዓና ቀሊል ነገር ኣይኮነን፣ ኣዝዩ ይሕብረካ። ብጣዕሚ ብጣዕሚ፣ ነብስኻ እውን ከም ገለ ገብረካ ኣብዚ ክትሪኦ ከለኻ። ኣብ ውሽጢ ሃገር እውን ብተመሳሳሊ ኣብ ውሽጢ ሃገር ዝነበረ ደገፍ ዝቐነየ እውን ቀሊል ነገር ኣይኮነን። እቲ ውዕውዕ ናይ ስፖርት ሙድ ወይ ከዓ መንፈስ ከምኡ ዓይነት የለን። ዝቐነየ ኣብ ዝኾነ ሃገር ኣይትረኽቦን። ናቱ ምልክት ሕጂ እንታይ እዩ? ቴሌፎን ኣነ ማእለያ የብሉን ክድወለና ካብ ወፃኢ ይኹን ገለ መለ። ምኽንያቱ ኣብታ ናይ ቲም ታይም ሊሚት ኢልና ተዛረብናላ፣ እቲ ሰብ ገደብ ናይ ግዜ። ኣይፈለጦን ነይሩ እቲ ሰብ። እሳ ምስ ተዛረበ ግን ሕጂ እንታይ እቲ ታይም ሊሚት ኮርሶ ክውዳእ ኣለዎ ቅድም ኣቐዲሙ ይበካ እቲ ኮሚሽነር። ኮርሶ ምስ ተወድአ 4 ሰዓት እንድሕር ደኣ ወሲዳ ስኬል ኣለዎ፣ ጎልጎል ድዩ ክሳብ 10 በካ 20 ፐርሰንት ትህቦ ብኸምኡ እዩ ድቦ። ዋላ እውን ከምዚ እዩ ሓንሳብ ፅንሑ ግምታዊ በል ሃበና ብሎኻ እቲ ተርባፅ እንዲ ናይ ቢንያም ፀገም የብልኩምን ምውዳቕ ወይ ዝኾነ ሓደጋ ብሽክልታ ምብልሻው ተዘይኮይኑ ኣውት ኦፍ ታይም ሊሚት ክኸውን ኣይክእልን እዩ ትብሎም። ብምንም ተኣምር ሕራይ በል ብሉኻ። ዳሕራይ ከዓ ደው ኢሎም ከዓ ከምዚ ከምዚ ይብሉ ኣለዉ። እንታይ ጋግዮም ነይሩ መስለካ? ዋላ እቲ ኮሜንታተር ኣብዛ ናይ ብቅድሚ ትማሊ ዝነበረት 35 እዩ ታይም ኢሉ ሊሚት። ተዛሪቡ ነይሩ። ጌጋ እዩ። ክኸውን ይኽእል ኢልዎ። ክኸውን ይኽእል እዩ፣ ግን ግዜ ክትሪኦ ኣለካ። ክሳብ ሽዑ 4 ሰዓትን 4 እዩ ተወዲኡ። ግምታት ክትህብ ኣለካ። ነቲ ተሪፉ ዘሎ ኪሎ ሜተር ከዓ ኣብ ግምት እቲኻ ክትዛረብ። ሕጂ ነዚኣ ስለ ዝሰምዕዋ ኖኖ ከምዚ ኢልካ እናተጋጊኻ 35 ብ36 እዚ ሕጂ ካብቲ ክውዳእ እዩ። እንታይ እዩ? ካብ ሻቕሎት ተበገሰ እዩ። እሞ ናይ ቲፎዞ እንዲ ክመፅኣልካ። ልክዕ ከምኡ ስለ ኣቐዲመ ዝቐነየ። 36 ክውዳእ ክእል እዩ ቢንያም ስለ ዝበልክዎም ብናተይ ግምት 35 ምስ በሎም እሞ ድሕሪ 1 ደቂቕ ክኣቱ። ወይለየከይ ንዑ በሉ ደሓን ከምኡ ኣይኮነን። እሱ ቀስ ኢሉ እዩ እቲ ግዜ ምስ ተወደዩ። ስለዚ ደገፍትና ዳርጋ 70 ሚእታዊት ናትና ሓይሊ ንሳቶም እዮም። ብገንዘቦም ዲኻ ክትብል፣ ብንብረቶም ዲኻ ክትብል፣ ብኣካሎም ዲኻ ክትብል፣ ክንደይ ኪሎ ሜተራት ተጓዒዞም እዮም ዝመፁኻ። ኣብዚ ኸድካዮ ውድድር ብፍላይ ሩዋንዳ ኣብ ኣፍሪቃ ኣብዚ ናይ ቀረባ ንረኣዮ ካብ ኣንጎላን ካብ ኡጋንዳን ካበይ ብኣውቶቡሳት ገይሮም ይመፁኻ። ካብ ዝገርመካ እታ ደስ ትብለና ንዓና ኸዓ ሓንቲ መዓልቲ ኸዓ ሓፊሮም ተመሊሶም ኣይፈልጡ። ምስ ዓወቱ ድብሰካ ከሎ ቀሊል ኣይኮነን። ቴሌፎን ክንቅበል ኢና። ሙሴ ቴሌፎን ኣለና። ሃሎ። ሃሎ ሃሎ፣ ቶፖ ከመይ ኣምሲኻ? ከመይ ኣምሲኻ? እንኳዕ ሓጎሰና። እንኳዕ ሓጎሰና፣ እንኳዕ ሓጎሰና። ብጣዕሚ ሓጎስና ወሰን የብሉ። ሕራይ ቀጽል። ኣነ ሳይሞን ኣባ ገርግሽ ይበሃል። ገበተ ከዓ ፍለጥ ተቐዳዳማይ ብሽክለታ ነበር ኣስቴኮ ኤሪቴል። እዋ። እዚ እንታይ እሞ ክብለካ እየ፣ ሓበን ኩሉ ሙሉእ ኣፍሪቃ ንኩላና ኤርትራውያን ሻለካ ኩርዓት እዩ በቃ። ፍሉይ ነገር እዩ። ልክዕ። ብፍላይ ንዓና ንኤርትራውያን ዓቢ መልሲ ኮይኑ እዩ ዝስምዓኒ። ኣብ ልዕሌና ዘለዎም ርድኢት ማዕረ ክንደይ ሉላዊት ሰላማዊት ሃገር ስፖርት ጌርና እውን ከምዚ ከነማዕብል ከም ንኽእል ዓቢ መልሲ ከም ዝሃበ ኮይኑ እዩ ዝስምዓኒ ንዓይ። ልክዕ ልክዕ፣ ጽቡቕ ኣለኻ ሳይሞን። እዋ፣ ሕጂ እቲ ዓወት እኳ እንደ ሓጎሰይ እንደ ቃላት ዝሓፅረኒ፣ ክገልፆስ ቃላት እዩ ዝሓፅረኒ። ይቕሬታ ከይበሃልካ፣ ግን እቲ ዝኸውን ዝግብኦ ማለት ሲ ኣብ ቅድድም ብሽክለታ ኤርትራ እንታይ ዓይነት ተኣሽሙ ኣለዋ፣ ባይታ ኣለዋ። ካብ ቀደም ጀሚርካ ካብ ኣቦታትና በይዝ ዝፀንሐና እዩ ማለት እዩ። ወላ እቲ ሄሎ። እሰማዓካ ኣለኹ ሳይሞን። እዋ ሕጂ እቲ እንታይ መሲልካ፣ ንኣብነት ቅድሚ ቁሩብ መዓለ ዓመታት ዳንኤል ተክለሃይማኖት 2015 ነጠብጣብ ማልያ ሒዙ ገዲፍዋ። ከመይ ጌርካ ይውዳእ ኢኻ ክትሓስብ ዘለካ። ሕጂ እዚ ከዓኒ ኣብ ምንታይ ይምርኮስ ተኢልካኒ፣ ካብቲ ባይታ ትሰርሖ ተካእቲ ኣብቲ ግዜ ልክዕ ኣብቲ ታይሚንግ እቲ ኦፖርቹኒቲ እቲ ዕድል ክረኽብዎ ክኽእሉ ስለ ዘለዎም። እዚ ሕጂ ብዙሕ ግዜ ማለት ብሉፅ ኮንካ ንክትወፅእ ወላ እዚ ዝበለፀ ዓወት እንዲ ዝያዳ ከዓ ፅባሕ ብጫ ንክንዕወት፣ ብዙሓት ኤርትራውያን ንክነሳትፍ ነቲ ዘሎ ብኮታት፣ ነቲ ዘሎ ንእሽተይ ደቀቕቲ ብኮታት ክዕረ ክኽእል ኣለዎ። ሓደ ካብ መጀመርታ እቲ ዕድላት ብፍላይ እዚ ናይ ኣፍሪቃ ኣማተር ውድድራት ነቶም ናይ ውሽጢ ኣስመራ ዘለዉ ተቐዳደምቲ ክወሃብ ኣለዎ። ስፔሻሊ ጽቡቕ ሳይሞን፣ ምናልባት ካብቲ ኣርእስትና ውፅእ ከይንብል ምእንታን ሕጂ እቲ ናይ ሓጎስ ሃዋህውና፣ እቲ ናይ ሓጎስ መንፈስና ጥራይ ክንገልጽ፣ ነዚ ዝኸውን እንታይ ኢና ክንገብር ዘለና፣ እንታይ ክንሰርሕ ኣለና፣ እንታይ ሓላፍነት ክንስከም ኣለና፣ በብሸነኻቱ መደባት ክንሰርሕ ምዃንና ንዓና እውን ከቢድ ዕዮ ገዛ ተዋሂብና ኣሎ። ስለዚ ካብቲ ናይ ሓጎስ ናይ ዮሃና ሙድ ከይንወፅእ ዮሃናኻ ተሕልፍ ሳሚ፣ ይቕሬታ። ያ ያ፣ እሱ ሓቅኻ ብዓብዩ። ሕጂ ኣብዚ ሰዓት እዚ ነዚ ክዛረበ እውን ነቲ ሞር ዓወት ካብ ምህንጣይ እንድዩ። ልክዕ። እወ፣ ሕጂ ይቕሬታ፣ ሓቅኻ፣ ሓጎስና ወሰን የብሉን። ሓጎስና ሙሉእ እዩ። ኣነ ኣብዚ ከምዚ ደረጃ እዚ ከም ዝበፅሕ ቢንያም ግርማይሲ ሓደ ነገር ነይሩኒ እዩ። ምሽ ኣለካ፣ ቢንያም ካብ ዕድመ ካባና ንእስ ኢሉ መፂኡ ኣብቲ መጀመርታ ዝገብሮ ነበረስ እቲ መፂኡ ደርእየካ ነበረ ብቕዓት ገለ መለስ ኣብ ሓደ ነገር ከም ዝበፅሕሲ እንዲ ገለ ነገር የርእየኒ ነይሩ ብዘይ ቀልዓለም። ሕጂ ብልክዕ እታ ዝበልካያ ተኮይንካ ኣብዚኣ ብየውሃና ጥራይ ክዓፅዋ፣ ካልእ መዓልቲ ግን ኣብ መስመር ኣለና። ደሓን እቲ ሕራይ ሳይሞን፣ የቐንየልና፣ እንቋዕ ሓጎሰና። ኤርትራውያን ጥራሕ ኣይኮኑን ብቢንያም ሓጎሶም ዝገልፁ ነይሮም። ደቂ ካልኦት ዜጋታት እውን ስፖርት እዩ እዚ። ብሉፅ እንተ ደኣ ርኢኻ ክትድግፍ ሕልናዊ ግዴታኻ እዩ። ብብሉፅነት ናይ ቢንያም ተደኒቖም ወፃእተኛታት ከይተረፉ እዮም ቢኒ ቢኒ ክብሉ ክንሪኦም ውዒልና። ሎማዓንቲ ኣብቲ ናይ ፖድየም ሽልማት እንተ ደኣ ርኢናዮ ዓቢ ነገር እዩ ንዕኦም እኮ እዚ። ዓቢ ነገር እዩ፣ ቀሊል ነገር ኣይኮነን። ናይ እቲ እሱ ረኺብዎ ዘሎ ክብሪ፣ ኣምፂእዎ ዘሎ ዓወት ኣዝዩ ብሉፅ ምዃኑ። ካልኣይ ዝኣከቦ ነጥቢ ቀሊል እውን ኣይኮነን። ዋ፣ እሱ ዝቐንዲ። ሙሴ 387 ነጥቢ ኣኪቡ። ቀዳማይ ክትወፅእ ትኽእል ኢኻ እኮ፣ ናይ ማልያ ክትወስድ ትኽእል ኢኻ፣ ግን ብክንደይ ነጥቢ ኢኻ ኣኪብካዮ ዘለኻ? ብ100ን ገለን የለን ከምዚ፣ ብ200 ኣይነበረን። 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 387 ነጥቢ ክእክብ ምኽኣሉስ ክሳብ ክንደይ ናቱ ብቕዓት ዓቕሚ ኣለዎ። ዓቕሚ። እቲ ዓንቶይ ዝዘርዘርናዮ ኣብ ነፍሲ ወከፍ ሽኳ ዝግበረሉ ግዜ ኩሉ ግዜ ምስ ቀዳሞት ኣሎ እሱ። ኣብ ኩለን ምስ ቀዳሞት ክኣቱ ዝተኸኣለ 387 ነጥቢ ምፅኡ እዩ። ናይ ዝሓለፈ ዓመታት ተዳ ርኢናዮ ትሕቲ እዚ ነጥቢ እዚ እዩ ዋ፣ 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 የለን፣ ዝኸይድ ነይሩ። ጠቕላላ። ይቕሬታ። ሕጂ ስለዚ 387 ነጥቢ ክእክብ ምኽኣሉ፣ ነቲ ካልኣይ ዝወፀ ብ33 ነጥቢ። ነጥቢ እዚ ከማን መውደቕቲ ዝተደጋጠሙ ኢና። ስለዘጋጠሙ። ሰለስተ በራዊ መወደአ። ልክዕ ኣብቲ ዝነበረ ናይ 91 ምስዓር ተኽእሎ ነይርዎ ከዓ ሽዑ። ልክዕ። ስለዚ እንታይ ማለት እየ፣ ፅቡቕ ኣለኻ ተስፋልደት። እዚ ሕጂ ናይ ቢንያም እንታይ፣ ብቐዳማይ ኣብ ኢንተርቪው እንታይ ኢለ ነይረ፣ ሓቅኻ እዩ። እዚ ብእግሩ ዘምፅኦ ነገር ስለ ዝኾነ ንኻልእ ንሓተሉ ነገር የብልናን። ናይ ቢንያም ሕጂ ኣነ ብምንታይ እየ ድመዝኖ መስለካ? ሕጂ ናይ ቢንያም ብተዓፃፃፊ ቅፅል እዩ። ናቱ ጥራሕ ዘይኮነ ካልኦት ሰባት ኣብ ሓፂር ክመፁ ናይ ግዜ መቓን ክመፁ እዮም ኤርትራውያን። በቃ፣ እስከ ቴሌፎን ክቅበላ ዶ ቅድም ሲ? ምለሳ ኢና ንዓ። ሃሎ። ጠጦ። ሰላም፣ ከመይ ኣምሲኻ? ከመይ ኣምሲኻ? ሙሴ ሚካኤል፣ ኢንተርናሽናል ዳኛ ናይ ኩዕሶ ሰኪዔት። ሙሴ፣ ከመይ ኣምሲኻ? እንቋዕ ሓጎሰና። ሓጎስ ክልኣና ቶፖ። እስከ ናይ ዮሃና መልእኽቲ ሕልፍ፣ ከመይ ኣሎ እቲ ናይ ሓጎስ ሃዋህው? ብጣዕሚ ሕጉሳት ኢና ዘለና። ናይ ፋሚሊ መርዓ ነይሩ፣ ካብቲ መርዓ ወፂና ኢና ተኸታቲልና ክሳብ ናይ መጨረሻ ግዜ እቲ ሽልማት ዝሽለም። እወ። ብጣዕሚ ካብዚ ንላዕሊ ወላ ሓደ ክገልፅ ኣይክእልን። ሕጉሳት ኢና ብጣዕሚ። ልክዕ። ብቐዳማይ ቁሩብ ሓዚንና ነርና ምውዳቑ። ግና ናይ ስፖርት ስለ ዝኾነ፣ እንቋዕ ጥራይ ሒዝልና መፀ እታ ቀጤላ ክብል እየ ዝደሊ። ፅቡቕ፣ የቐንየልና ሙሴ፣ እንቋዕ ሓጎሰና፣ ርሑስ ጋማ ከዓ። እንቋዕ ሓጎሰና። መርዓ እንቋዕ ግደፍ ሓጎሰካ ኣይትግደፍ። በሎ፣ እንቋዕ ሓጎሰካ በለልና ንቢንያም። ሕራይ፣ ሕራይ። እወ፣ ክንቅፅል ናብኣ ሕጂ ሙሴ። እሱ እዩ ዝረኣየካ። ምኽንያቱ ሕጂ ከምዚ ክንሪኦ ዝቐነና ብድሕሪኡ ዘለዉ ወይ ካብ ጥቕኡ ዘለዉ ስፕሪንተራት የለውን። ኣብ ቱር ዲ ፍራንስ ከም ዝረኣናዮም ውሱናት ሰባት እዮም። ኣብ ጃኮብሰን ወዲቑ ተሃስዩ ወፂኡ፣ ካብቲ ውድድር ወፃኢ ኮይኑ፣ ፔደርሰን ከምኡ ወፂኡ። ኣብ ኣርባዕተ ኣብ ገለ እዩ ዘሎ ማለት እዩ። ኣብ ደረጃ ናይ ቢንያም ዘለዉ ማለት ደረጃ እቲ ክልተ ግዜ፣ መበል ክልተ ግዜ በዓል ፒደርሰን ክንደይ ዓመታት ኣርባዕተ ግዜ ዳርጋ ወሲዱ ኣሎ። እቲ ዝነበረ ፍልልያት ከምዚ እንዳበልናዮ ማለት እዩ። ንሕና ሕጂ እንታይ እዩ ዘርእየና? ኣብ ውሽጢ 2 ዓመት ከም ዘምፀአ ክሳብ ኣርባዕተ ቱራት ብሕጂ ክሳብ 2000 ማለት ወዲ 30 ዝኸውን ቢንያም ናቱ ጥራሕ ዘይኮነ እሱ እንዳተዓወተ ከም ዝኸይድ 100% እዩ ርጉፃት ኢና። እቲ ፅቡቕ ነገር ሕጂ ኣለውና፣ ክስቶን ክስቶን ኣይንብልን። ኣብ ስፕሪንት ዝኾኑ ኣለውና፣ ኣብ ዓቐበት ዝወፁ ተቐዳደምቲ ኣለውና። እዚኦም ግን ብዝተኻእለና መጠን ናይ ኩልና ፃዕሪ ተሓዊስዎ ኣብቲ ዝለዓለ ደረጃ ትምህርቲ ክኸዱ ከሎ ናትና ፍሉጣት እዮም። ሕጂ ከምዚን ከምዚን ኣነ ክሰርሖ እየ ክትብል ኣይትኽእልን ኢኻ። እተን ናትና ክንገብረን ንኽእል ኣብዚ ዓዲ ፍሉጣት እየን። ኣብአን ደረጃ ኣብፂሕካ ግን ተቐዳደምቲ እንድሕር ሰዲድና፣ ተካእቲ ኣብ ዝሓፀረ እዋን ክኸውን እዩ። ሕጂ ምናልባት 9 ዓመት ኮይኑ ነይሩ፣ ኣብ 3 ዓመት 2 ዓመት ኣዝዮም ብዙሓት፣ ሓደ ዘይኮነ ክልተ ሰለስተ ከነምፅእ ከም ንኽእል ርዱእ እዩ። ምናልባት ኣድናቆቶም ዳርጋ ኩሉ እዩ ኣድናቆቱ ዝገልፀሉ ዶ ንቢንያም ማዕከናት ዜና፣ ንኣብነት እቲ ወግዓዊ ናይ ትዊተር ሕሳብ ናይ ቱር ዲ ፍራንስ ናይ ኤርትራውያን ደገፍ ምስ ረኣዮ ዝፀሓፎ ፅሑፋት ነይሩ። ኮታ ብደረጃ ኣዝዮም ፀለውቲ ዝበሃሉ ሰባት ናይ ዓለም ንቢንያም ብዓወቱ ብዙሕ ክፅሕፉሉን ብዙሕ ክዛረቡሉን፣ ኤርትራ እንታይ ዓይነት ፀጋ ናይ ቅድድም ብሽከታ ከም ዘለዋ ክፈልጡን ክሓቱን ንሪኦም ኣለና። ላንስ ኣርምስትሮንግ ንኣብነት ክኸይድ ኣለኒ ናብ ኤርትራ ኢሉ፣ እንታይ እዩ ምስጢር ናይዛ ሃገር እዚኣ ክሪኦ ኣለኒ። ከምዚ ዓይነት ሰብ ኣብ ውሽጢ ሓፂር ግዜ ከምዚ ዓይነት ናይ ሽኳ ተቐዳዳማይ ከተፍሪ ዝኸኣለት ሃገር እንታይ ዕቑር ፀጋ ኣለዋ? ልክዕ ኣይፈልጥዎን እዮም ነይሮም ንቢንያም። ሓደ ሰብ ክመፅእ ከሎ እንዳተረኣየ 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 እዩ ዝመፅእ። ቢንያም ግን ሃንደበት እዩ መፂዎም ዘሎ። እሞ ከዓ መፂዎም ጥራሕ ደይኮነ ከዓ ዓብሊልዎም ከዓ። ቀዳማይ እሱ እዩ ዘሎ። ብደረጃ ዓለም ቀዳማይ ናይ ቅፅበታዊ ውድድር ተቐዳዳማይ እንተ ደኣ ክንጠቅስ ኮይንና ቢንያም እዩ ዘሎ። ስለዚ ከምዚ ዓይነት ውፅኢት ምስ ረኣዩ እዛ ዓይነት ግብረ መልስን እዛ ዓይነት ፅሑፋት ማዕከናት ዜና ኩለን ብዛዕባ ቢንያም ዘይፀሓፈት ማዕከናት ዜና፣ ብቢንያም ዘይተዛረበት ማዕከናት ዜና የለን። ብዕቑር ፀጋ ናይዚ ሃገር ዘይተዛረበ ክኢላ ናይ ቅድድም ብሽክለታ የለን። ኮታስ ንኩሉ ኣብ ሓደ ጠሚሩ እዩ ሒዝልና። እዚ ከዓ እንታይ እዩ ዘርእየካ? ብድሕሪኡ ክመፅእ ንዝኽእል ነገራት ሕጂ ተቐዳደምቲ ከዓኒ እዛ ዓይነት ኣቓልቦ ዘለዋ ሃገር ይነብሩ ከም ምህላዎም መጠን እቲ ዘሎ ፀጋታት ናይዚ ሃገር እዚኣ ተጠማምንታ ከዓ ብደገ ዘለዎ ከዓ ክዛይድ እዩ ሕጂ። ልክዕ እንታይ ኣሎ ከመይ ኣሎ ክመፅእ እዩ ንቢንያም። እቲ ጠመተታት ዝያዳ ከምኡ ክመፅእ እዩ። ምክንያቱ ዋላ ኢንተርማርሺ ሓደጋ ኣይወደቀን። እንድሕር ጀሚራ ሲ ኣብ ስፕሪንት ንዕኡ ኣይኮነትን መጀመርያ ረቂሓቶ ነይራ፣ ንኻልያ ረቂሓ ነይራ፣ ግን ኣይኮነን። ዋላ ንዓኣ እውን ሓድሽ ነገር። ሓንቲ ዳርጋ ንእሽተይ ጋንታ ከምዚ ዓይነት ማልያ ሒዛ ክትከይድ፣ ልክዕ ከምዚ ናይ ኩዕሶ መን እዮም ደዘንግዕዎም፣ ሌስተር ሲቲ፣ ልክዕ ከምኡ ዓይነት ማለት እዩ። ስለዚ ንሕና እንድሕር ሰሪሕና ከምዚ ትብሎ ዘለኻ ናይ ዓለም ጸዓዱ ከምኡ እዮም ዝደልዩ። ኢንተርማርሼ ናይ ቶር ዲ ፍራንስ ቀዳመይቲ ናይ መድረኽ ዓወታ ብቢንያም ረኺባቶ። በቃ ታሪኻ ሓንቲ ይብላ። ካብ 1970 ዝተመስረተት ክለብ እያ። መድረኽ ጥራሕ ደይኮነ ከዓ እሞ ከዓ ማልያ ማልያ ከዓ እንደገና ኣምፂሎም ኣሎ። ሕጂ ነታ ክለብ እውን ቀሊል ነገር ኣይኮነን። ምናልባት ቴሌፎን ኣላትና መስለኒ። ንቢንያም ኩሎም ከምዚ ክንገልፆ ፅንሐ ኣድናቆቶም። ምናልባት ናይ መሽሙ ሕቁፍቁፍ ብዙሕ ቋንቋ ከይህልዋ። ፖጋሸር ዳርጋ ኣብ ነፍሲ ወከፍ ሽልማት ንቢንያም ከይሓቆፈ፣ ምስ ቢንያም ከይተዘራረበ፣ ምስ ቢንያም ከይተቋፀረ፣ ኣብ ገለ እዋን ያእስ ክቋፀሩ እውን ሰሚዕናዮም ኢና። ኣጋጣሚ እቲ ማይክሮፎን ተኸፊቱ ስለ ዝነበረ፣ ኣብ ከምዚ ቦታ ክትወርድ ዲኻ፣ ኣብ ከምዚ ቦታ ንራኸብ ክበሃሉስ ሰሚዕናዮም። ኣብቲ ማይክሮፎን ስለ ዝኣተወ እቲ ድምፂ ኣትዩ ማለት እዩ። ፖጋሸር ክሳብ ሕጂ ካብታ እንተ ኣሽሙ ኣይፈለየን። ሕጂ እንታይ ዘቦ መስለካ? እዛ ትብላ ዘለኻ እንድያ፣ ግን ልዕሊ ዝኾነ ነገር ኣብዛ ጉዳይ እዚኣ ቢንያም ጥራይ ትምልከቶ። ንሕና ክነዕለላ ንኽእል። ፖጋቻር እኮ ኣብ ሓንቲ መድረኽ እንድሕር ርኢናዮ ኮይና ኣትሪሩ ስሒብዋ እዩ። እንታይ ኢሎም እዮም ዝወፁልካ ኣብ ናይ ፊኒሽን? ክስዕራ መደብ ኣይመስለንን ኣነ ኣብ ጎልጎል። ዳሕራይ ኣብ ሓደ ሓደ እውን ኣነ ይረኣኹዋን ክዕልል ከለኹ ግን እዋ ስለምንታይ ምስ በልዎ ሲ ተቐዳዳማይ ሓደ ስፕሪንተር ብእግሩ ክስዕር ጥራይ እየ ዝደሊ ኣነ ዝዓይነቱ። ሕጂ እቲ ቅርርብ ምስ ቢንያም ዝነበረ ትሪኦ ኢኻ። ልዕሊ ዝኾነ ነገር ግን ቢንያም ዋላ ኣብ ከምዚ ስማርት እዩ። ንፉዕ እዩ፣ ልክዕ። መን ናበይ ተኺዶ? ሕጂ ብዙሕ ነገራት እዩ ዘሎ ንኢንተርማርሼ። እንድሕር ገንዘብ ርኢ ከማተ ኢንተርማርሼ ክስቶን ክስቶን ኣምፁለይ ክብል ሕጂ ስልጣን ኣለዎ ቢንያም። ንማልያ ክትሓስብ እያ እታ ጋንታ ንባዕላ። ንማልያ ክትሓስብ እያ። ልዕሊ እዚ ዓወት ከምፅእ እኽእል እየ ኣነ፣ እዝን እዝን ጉድለት ስለ ዘሎ ንክስቶን ንክስቶን ኣምፁለይ። እዚ ደይከውን እንድሕር ኮይኑ ግን ምናልባሽ እቲ ውዕል ስለ ዘሎ ሓድሽ ሬጉሌሽን ክህሉ ይኽእል እዩ ናይ UCI። ልክዕ። ቴሌፎን ክንቅበል ኢና ሙሴ። ሃሎ። ሃሎ። መርሓባ። ከመይ ኣምሲኻ? እግዚኣብሔር ይመስገን። ተኩ ሓወይ፣ ከመይ ኣምሲኻ? ግርም፣ ጽቡቕ። እንኳዕ ሓጎሰና፣ እንኳዕ ናብዚ እንኳዕ ኣብቅዓና። ሓጎሰና። ዮሃና፣ ዮሃና ክብለኩም እደሊ። ጽቡቕ፣ ቀጽል። እቲ ተዘክሮ ኣለና ኣብታ ናይ ዝወደቐላ እታ መዓልቲ እቲኣ። እወ። ኣብታ 16 መድረኽ ዝወደቐላ ግዜ እቲ እወ። ብስንባደ ከይተደረርና ኢና ሓዲርና ኩላት። ሓቅኻ። እወ። ኣብቲ ኩነታት ግን ጽቡቕ ስለ ዘምሰየ ተረጋጊና ሽዑ ድራርና ቀጺልና በቲ ዝነበረ። እወ። ሕጂ ኩላትና እንኳዕ ሓጎሰና ጥራይ ኢና ንብል። ልክዕ፣ ልክዕ፣ ናይ ብሓቂ ዓቢ ነገር እዩ። እዛ ዕለት እዚኣ ኣብ ታሪክ ቅድድም ብሽክለታ ኤርትራ ፍጹም ኣይትርሳዕን እያ። ኣብ ኤርትራ ጥራሕ ዘይኮነስ ኣብ ኣፍሪቃን ኣብ ዓለምን እዛ ዕለት እዚኣ ፍጹም ኣይትርሳዕን እያ። ታሪኻዊት ዕለት ኮይና ተሰኒዳ ክትነብር እያ። ስለዚ ቀሊል ነገር ኣይኮነን። እንኳዕ ሓጎሰና። እንኳዕ ሓጎሰና ተፋ ሓወይ፣ ንኩላትና እንኳዕ ሓጎሰና ህዝቢ ኤርትራ። የቐንየለይ፣ የቐንየልና። ምኽንያቱ ሕጂ ናብኣ ክንቅጽላ። እወ። ዋላ ቪዝማ ሓቱ፣ ኢኤፍ ኤዱኬሽን ዝያዳ ልዕሊ ኩሎም ሓቱ ኣለዉ። ኣነ ዝገረመኒ ዋላ ናይ ፊሊፕሰን ጋንታ ሓቲቶም። ንምንታይ እዩ እቲ ዕላማ ሕጂ? ፊሊፕሰን ወጽእ ቢንያም ኣቱ። እወ። ብሉጽ ኢኻ ትደሊ ኩሉ ግዜ። ሕጂ ከምኡ ድዩ? ማዕረ ከምዚ ጠመተ። ሕጂ ኣብ ከምዚ ቀንዲ ወሳኒ ቢንያም እዩ። ቢንያም ኣብ ከምዚ ኣይህወኽን እዩ። እንታይ ተድልዮ፣ መን ኣበይ ክዓቢ ክእል ርእይዋ እዩ። ኣነ ናይ ብሓቂ የደንቖ ምርጭኡ ኢንተርማርሸ ምግባሩ። ምኽንያቱ ኣብ ካልእ ጋንታ ከይድካ ልዕሊ ዝኾነ ነገር፣ ልዕሊ እተን ካልኦት ሊደራት ክሰርሑልካ ኣይክእሉን እዮም። እዛ ንሪኣ ዘለና ምስ ፖካቻር ኣነ እንተኾይና እንታይ ደይገበርካለይ ክብሎ እየ ንኣምላኽ። ምኽንያቱ ኣነ ኣዝየ እየ ዝፈትዎ ንፖካቻር፣ ብዓቕሙ እውን እፈትዎ እየ። እታ ጋንታ እውን ርኢናያ፣ ስጥምቲ ጋንታ እያ። እሞ ኸኣ ንናትና ኤርትራዊ ተጻዋታይ ተቐዳዳማይና ንቢንያም ክትሓቑፈልና እዚኣ ልዕሊ ዝኾነ ነገር ግን እቲ ውሳነ ናይ ቢንያም እዩ። ንሕና ድሌትና ጥራይ እዩ። ልክዕ፣ ናይ ብሓቂ ቀሊል ነገር ኣይኮነን። ከምዚ ንከታተሎ ዘለና ዳርጋ ኩሉ ሰብ ኣብ ቱር ዲ ፍራንስ እዩ። ቅንያት ናይ ቱር ዲ ፍራንስ ኢልና ክንጠቕሶ ንኽእል ኢና። ታሪኽና እውን ቀሊል ኣይኮነን። በዓል ዳንኤል፣ በዓል መርሃዊ ኣብ 2015 ዝኸፈትዎ ሓደ ማዕጾ እዩ እዚ። ዓቢ ማዕጾ እዮም ከፊቶም። ሕጂ ኸኣ ቢንያም ዝሓየለ ማዕጾ ኸኣ ከፊትልና ኣሎ። ከፊቱ እዩ፣ እወ። ልክዕ ከፊትዎ ኣሎ። በቃ እቲ ማዕጾ ተኸፊቱ እዩ ሕጂ። ምእታው ጥራሕ እዩ። ብሕጂ ከም ቢንያማት ብዙሓት ክፈርዩ ክመፁ ከም ዝኽእሉ ዘጠራጥር የብልናን። እቲ ብሽክለታ እውን ከምኡ እቲ ምዕባሊኡ እቲ ካልእ ነገራቱ ብኡ መንፅር እናዓበየ እዩ ክመፅእ ማለት እዩ። ሙሴ፣ ምናልባት ሓጎስና ንሕና እውን ክንፅምብል ስለ ዘለና መደብና ቅድሚ ምዛምና ዕድል ክበካ፣ ንስኻ እውን ዮሃና ተሕልፎ። እወ፣ መጀመርያ እንታይ እሞ መግለፂ የብሉን። ብመጀመርያ ንሚኒስትሪ ዜና ኣብዚ ዓዲምኩም ከምዚ ዓይነት ክትገብርዎ ዝቐነኹም ማለት እዩ፣ እንዳ ራድዮ ይኹን እንዳ ቴሌቪዥን፣ ንኹሉ ህዝቢ ኤርትራ ኣብ ደገ ዘሎ ሓይልታት ምክልኻል፣ ኩሉ ቴሌቪዥን ዘይብሉ፣ ብራድዮ ዘይብሉ፣ ብራድዮ ክሰምዕ እንዳተገብረ፣ ነዚ ኩሉ 21 መዓልቲ ሰብ ስርሑ ገዲፉ ንውሉዱ ንቢንያም ክከታተል ድሕሪ ምቕናይ፣ እታ ዝደልይዋ ከኣ ኣግዚሞም ኣሎ። ስለዚ ንኹሉ ህዝቢ ኤርትራ ምስ ሓይልታት ምክልኻል ኤርትራን ዮሃና እንቋዕ ሓጎሰና ደጊምና እብል። ንቢንያም ከኣ ብዝዓበየ ዘይብገርን ዘይስነፍን ተቐዳዳማይ ስለ ዝኾነ፣ 1000 ግዜ በይኑ ይሳተፍ ኣብ ኦሎምፒክ 2024። ኣጆኻ በርትዕ፣ ማዕሬኻ ስለ ዘየለ፣ ብድሕሬኻ ዝመጽእ ሰብ ክስዕረካ ስለ ዘይክእል፣ ዓወትካ የስምዓና። ደጊመ ኸኣ ዮሃና ብል ንህዝቢ ኤርትራ። ጽቡቕ፣ ሙሴ፣ ከምዚ ንከታተሎ ዘለና እዚ እቲ ናይ ዓንቶይ ዝተኻየደ ናይ ፖድየም ሽልማት እዩ። ኣርባዕተ ሰባት እዮም ኣብ መወዳእታ ናብዛ ቦታ እዚኣ ደይቦም። ሓደ ካብኦም ኤርትራዊ ክኸውን ከሎ ሓበን እዩ፣ ዓቢ ክብሪ እዩ፣ ዓቢ ክብሪ እዩ ንዓና። ኣርባዕተ ሃገራት እየን ኣብዚ መድረኽ እዚ እግረን ኣንቢረን። ሓንቲ ካብተን ኣርባዕተ ሃገራት ኤርትራ ክትኸውን ምኽኣላ ዘሐብነናን ዘሐጉሰናን ዘኹርዓናን እዩ ናይ ብሓቂ። ስለዚ ንኹሉ ህዝቢ ኤርትራ፣ ቢንያም እውን ብተደጋጋሚ መግለጺ የብለይን ኢልዎም እዩ ነቶም ካብ ዝተፈላለየ ኩርናዓት መጺኦም ኣብ ውሽጢ ሃገርን ኣብ ወጻእን ኮይኖም ደገፉ ንዝህብዎም መግለጺ የብለይን ኢሉ ዛዚምዎ እዩ። ደገፉ ኣዝዮም ድህብዎ ደገፍ ንዕኡ ሞራልን ሓይልን ንቕድሚት ዝደፍእን ምዃኑ ኣብ ዝተፈላለየ ኣጋጣሚታት ኣብቲ ናቱ ናይ ውልቁ ናይ ማሕበራዊ መራኸቢታት ሕሳባት ገሊጹሎም እዩ። መግለጺ የብለይን ኢሉ። ሎሚ እውን ርኢናዮ ኢና። ኤርትራውያን ብቁጽሪ ዝበዝሑ ኤርትራውያን እዮም ኣብቲ ፖድየም ነይሮም። እዞም ዶን ቢኒ ዝብል ንሪኦ ኣለና፣ ናይ ወዲ ካልእ ዜጋ እውን። ልክዕ ቢኒ እውን ምስ ደቂ ጋንትኡ ጸንቢልዎ ነቲ ጽንብሉ። ኣብ መወዳእታ እውን ወጺኡ ናብ ጓሉ ናብ ሰበይቱ ከይዱ እውን ጸንቢልዎ ነቲ ጽንብል። ካብዚ ከይተረፈ ዝኸዱ ሰባት ኣለዉ። ንኒስ ከይዶም ነቲ ውድድር እዚ ክዕዘብዎ ምስኡ ኮይኖም ክጽንብሉ ካብ ዝኸዱ ሓደ ካብኣቶም ዮናስ ተኪኤ ብተደጋጋሚ ክድውለልና ቀንዩ። ኣብ ኒስ ኮይኑ ነቲ ውድድር ንምክትታል ናብቲ ቦታ ከይዱ ነይሩ። ስለዚ ቀሊል ነገር ኣይኮነን ሂብና ዘሎ ቢንያም። ንመላእ ህዝቢ ኤርትራ ኣብ ውሽጥን ኣብ ወጻእን እንቋዕ ሓጎሰና፣ እንቋዕ ነዚ ኣብቅዓና ክብል ይፈቱ ማለት እየ። ካብዚ ዝበልጽ፣ ካብዚ ዝኸብር ክብርን ዓወትን ድማ ኣብ ዝሓጸረ ግዜ ከም ነምጽእ ርግጸኛ እየ፣ ንተኣማመን ኢና። ስለዚ ዮሃና ንመላእ ህዝቢ ኤርትራ፣ የቐንየልና። መደብ ናብዚ ክንዓጹ ኢና። ብሩኽ ምሸት። Beautiful victory in the green jersey competition. Frankly, talking about Biniam Girmay and the significance of what this lad has done for world cycling, Sean, not just for his home country of Eritrea. The first Eritrean to win a stage, the second Eritrean to win a stage, the third Eritrean to win a stage, and the first to bring the green jersey back home again. And it must be said, the first black African to win a stage of the Tour de France.